እዚ ድምፂ ሓርነት እዩ። ድምፂ ሓርነት ብሓልዮት ኤርትራዊ ዴሞክራሲያዊ ማሕበር ናይ ሰልፊ ዴሞክራሲ ህዝቢ ኤርትራ ካብ ከተማ ካስል ዝመሓላለፍ መደብ ፈነወረደ እዩ። እዚ መደብ እዚ ወትሪ ሐሙስ ካብ ሰዓት 5 ክሳብ ሰዓት 6 ናይ ምሸት ኣብ ዘሎ ግዜ ብኣንቴና ኣብ 105.8 ሜጋሄርዝ ብካብል ድማ ኣብ 97.8 ሜጋሄርዝ ዝፍኖ ኮይኑ ዓርብ ንግሆውን ካብ ሰዓት 9 ክሳብ ሰዓት 10 ኣብ ዘሎ ግዜ ይድገም። ብኢንተርኔት እትከታተሉ ድማ ፍራይስ ራድዮ ካስል ኢልኩም ምስተኣቱ ኣብ ሙሉእ ዓለም ዘለኹም ብቐጥታ ክሰምዑና ከም እትኽእሉ ንሕብር። سمعتنا ካብ ዝቐጽልና ናይ ሎማ ሐሙስ 6 ነሐሴ 2026 ቀርብናልኩም ዘለና ዜናታት ነቕርበልኩም። መጽዋዕታ ሰላም ኤውሮጳዊ ትካል ሰላም ኤውሮጳ ዩሮፕ ፒስ ፋውንዴሽን
ب4 نحاس 2026 ኣብ ዘውፅኦ ህጹጽ ጋዜጣዊ መግለጺ ፌደራላዊ መንግስቲ ኢትዮጵያን ክልል ትግራይን ነቲ ተፈጢሩ ዘሎ ወጥሪ ካብ ምግዳድ ክዕቀቡ ጸዊዑ። እቲ ትካል እቲ ዝርአ ዘሎ ዝለዓለ ምውጣጥ ነቲ ብ2022 ዝተበጽሐ ተጻብኦ ጠጠው ናይ ምባል ስምምዕ ፕሪቶርያ ትርጉም ናብ ዘይብሉ ከየብጽሖ ኣጠንቂቑ። ከም ኣብነት ኣብ ዝቐረባ መዓልታት ኣብ ደቡብ ኢትዮጵያን ሱዳንን ንዝተፈጥረ ወተሃደራዊ ረጽሚ ጠቒሱ። እቲ ትካል ኣብ መግለጺኡ ህዝቢ ትግራይ ድሕሪ ስምምዕ ፕሪቶርያ ካብቲ ብሰንኪ ናይ 2 ዓመታት ዝቐጸለ ውግእ ዘጋጠሞ ናይ ህይወት ህልቂትን ዕንወት ንብረትን ቁስሊ ኣብ ምሕዋይ ኣትዩ ከም ዝጸንሐ ኣብቲ መግለጺኡ ጠቒሱ። ኣተሓሒዙ ኸዓ ኣብ እተገባብራ ውዕል ፕሪቶርያ ዘጋጠመ ዘይምስምማዕ ፍልሊ ኣብ መንጎ ግዝያዊ ምምሕዳር ትግራይን ህዝባዊ ወያነ ሓርነት ትግራይን ከም ዘኸተለ ብምጥቃስ እዚ ናብ ወጥሪ ኣብ መንጎ ኣዲስ ኣበባን መቐለን ማዕቢሉ ኣሎ ኢሉ። ጋዜጣዊ መግለጺኡ ብምንዋሕ ከዓ ንዝፍጠር ፖለቲካዊ ዘይምርድዳእ ወተሃደራዊ ምርጫ መፍትሒ ኣይከውንን እዩ ኢሉ። ክመጽእ ዝኽእል ሓድሽ ውግእ ከዓ ካብቲ ናይ ቅድም ዝገደደ ሰብኣዊ ጥሕሰታትን ምምዝባል ህዝብን ኣኸቲሉ ህድኣት ቀርኒ ኣፍሪቃ ዝዘርግን ሓፈሻዊ ህንጸት ኢትዮጵያ ንድሕሪት ዝመልስን ክኸውን ከም ዝኽእል ኣጠንቂቑ። እቲ መግለጺ ኣብ መወዳእታ ክልቲኦም ወገናት ጉዳያት ናብ ወጥሪ ዘዕርግን ስምምዕ ፕሪቶርያ ከም ዘይምለስ ዝድምስስን ስጉምትታት ካብ ምውሳድ ክቁጠቡ ጸዊዑ። ፍልልያት ብኹሉ መደያዊ ኣሳታፊ ዘተ ጥራይ ንኽፍታሕ እውን ኣተሓሳሲቡ። ስምምዕ ፕሪቶርያ ከይትግበር ዓንቂፎም ካብ ዘለዉ ኸዓ ጉዳይ ምምሕዳር ክልል ትግራይ ምምላስ ካብ መረበቱ ዝተማዛበለ ሕብረተሰብን ምፍታሕ ዕጥቂ ሰራዊትን ከም ኣብነት ጠቒሱ። ኣምነስቲ ኢንተርናሽናል ዝሓደሮ ሸቐሎት ገሊጹ። ዓለም ለኻዊ ሰብኣዊ ትካል ኣምነስቲ ኢንተርናሽናል ኣብ ሰሜን ኢትዮጵያ ዘሎ ኩነታት ጥሕሰት ሰብኣዊ መሰል ኣዝዩ እናገደደ ይኸይድ ከም ዘሎ ብዘውፅኦ መግለጺ ጠቒሱ። ኣታሓይዙ ድማ እቲ ጉዳይ ብዝምልከቶም ኣካላት ጠጠው ክብልን ዓሚቕ ምጽራይ ክግበረሉን ጸዊዑ። እቲ ትካል ኣታሓይዙ ዳግማይ ውግእ ኣብ ሰሜን ኢትዮጵያ ኣብቲ ከባቢ ንዝነብር ሕብረተሰብ ናይ ዝለዓለ ቅልውላውን ጥሕሰትን ዘቃልዖም ከይከውን ዘለዎ ስግኣት ኣስፊሩ። ኣብዚ ናይ 4 ነሓሴ 2026 መግለጺኡ ኩሎም ዝምልከቶም ወገናት መሰል ሲቪል ሕብረተሰብ ከኽብሩ ዝተማሕፀነ ኣምነስቲ ኢንተርናሽናል እቲ ኩነታት ምስቲ ب1 ነሓሴ 2026 ኣብ መንጎ ክልታት ፌደራል መንግስቲ ኢትዮጵያን ክልል ትግራይን ብዝተኸፍተን ንሓፂር ግዜ ቀፂሉ ጠጠው ኢሉ ዘሎን ሓድሽ ውግእ ይገድድ ከም ዘሎ ጠቒሱ። ኣታሓይዙ ከዓ እዚ ሓድሽ ጎንፂ ዝመፀ ኣብቲ ከባቢ ዝርከብ ሕብረተሰብ ካብቲ ዝሓለፎ ናይ 2022 ደማዊ ውግእ ስምብራት ከይሓወየ እንከሎ ምዃኑ እውን ዝሓደሮስ ክፍታን ሸቕሎትን ኣብቲ ዘውፅኦ ሓፂር መግለፂ ጠቒሱ። ኣብ ሰዓታት ንግሆ 1 ነሓሴ 2026 ኢትዮጵያን ሱዳንን ኣብ ዘዳለውዎ ሽረሪና ዝበሃል ቦታ ኣብ መንጎ ሓይልታት ፌደራል መንግስቲ ኢትዮጵያን ክልል ትግራይን ሓያል ውግእ ከም ተኻየደ ዝከር እዩ። ኣብቲ መን ጀሚርዎ ዝብል ክልቲኦም ዝካሰስሉ ዘለዉ ኮይኑ ኣሎ። ድሕሪቲ ውግእ ብወገን ክልል ትግራይ እቲ ውግእ ከም ዝተኻየደን ዓወት ናቶም ምንባሩን ብምጥቃስ 3 መግለጽታት ከውፅእ እንከሎ ብወገን ፌደራል መንግስቲ ኢትዮጵያ ግና ነቲ ውግእ ዝምልከት ዝተዋህበ ወግዓዊ መግለጺ የለን። እቲ ውግእ ቀጻሊ ከይከውን ከዓ ናይ ብዙሓት ስጋት ኮይኑ ኣሎ። ኢጋድ ናይ ካርቱም ቤት ጽሕፈቱ ከፊቱ። ኣቦ ወንበር ልዑላዊ ኮሚቴ ጀነራል አልቡርሃን ቀዳማይ ሚኒስተር ካሚል እድሪስን ብ30 ሐምለ 2026 ኣብ ካርቱም መጽሓፊ ፈጻሚ ኣካል ኢጋድ ዶክተር ወርቅነህ ገበየሁ ኣብ ካርቱም ኣብ በበይኑ መድረኻት ተዘራሪቦም። እቲ ምይይጥ ድሕሪ ምኽፋት ቤት ጽሕፈት ኢጋድ ኣብ ካርቱም እዩ ተኻይዱ።
እቲ ቤት ጽሕፈት ኢጋድ ድሕሪ ውግእ ሱዳን ኣብ ወርሒ መያዝያ 2023 ተዓጽዩ ዝጸንሐ እዩ። ኣብቲ ስነ ስርዓት ምኽፋት ወርቅነህ ገበየሁ እቲ ቤት ጽሕፈት ኣብ መጻኢ ሰላም ዳግመ ህንጸትን ምስ ዝምልከቶም ኣካላት ርክብ ኣብ ምግባርን ክሕግዝ እዩ ከም ዝበለ እቲ ዜና ኣመልኪቱ። ጀነራል አልቡርሃን ብወገኑ ምስ ወፃኢ ጉዳይ ሚኒስትር ሱዳን ኮይኑ ንወርቅነህ ኣብ ዘዛረበሉ እቲ ምስ ጸሓፊ ኢጋድ ናይ ሓሳብ ምልውዋጥ ምግባር ዘተኣማምን ሰላም ኣብ ምምጻእ ከም ዝሕግዝ ኣመልኪቱ። ወርቅነህ ብወገኑ ኣብ ካርቱም ዘጋጠመ ዕንወት ድሕሪ ምዕዛቡ ኣብ አልፋሽር ዝወረደ ግህሰት ሰብኣዊ መሰል ኮኒኑ። ሱዳን ኣብ ኢጋድ ኣብ ዝተኻየደ ኣኼባ መራሕቲ ኢጋድ ጀነራል ደጋሎ ብምስታፉ ኣቋሪጻቶ ዝጸንሐት ኣባልነታ ኣብ ኢጋድ ዝሓለፈ ለካቲት 2026 እያ መሊሳቶ። መራሕቲ ኢጋድ ሰላም ሱዳን ንምሕጋዝ ኣባልነት ብምኽልካል ዘይኮነ ብምስታፍ ከም ዝሓይሽ ከም ዝኣምኑ ኸዓ ወርቅነህ ኣብቲ ርክብ ኣብርሂቡ። እቶም ቀዳሞት ናይ ሱዳን ጉዳይ መልክዕ ከትሕዙ ዝግብኦም ሱዳናውያን ባዕላቶም ምዃኖም እውን ኣብቲ ኣኼባ ተላኢሉ። ወርቅነህ ገበየሁ ኣብ መወዳእታ ኢጋድ ምስቲ ብጀነራል አልቡርሃን ዝምራሕ ምምሕዳር ሱዳን ኣብ ሰላምን ዳግመ ህንጻን ከም ዝተሓጋገዝ ጠቒሱ ሰላም ሱዳን ኣብ ምውሓስ ምስ ሕብረት ኣፍሪቃ፣ ውድብ ሕቡራት ሃገራት፣ ሕብረት ኤውሮጳን ዓረብ ሊግን ክሰርሕ ምዃኑ ቃል ኣትዩ። ሱዳንን የመንን ኣብ ጸጥታ ቀይሕ ባሕሪ ተሰማምየን። ሱዳንን የመንን ጸጥታ ምስ ቀይሕ ባሕሪ ናይ ዝዳወባ ሃገራት ንምዕቃብን ዓለም ለኻዊ ምንቅስቓስ መራኽብ ንምውሓስን ክሰርሓ ምስምምዐን ብዘውፅኦ ናይ ሓባር መግለጺ ከም ዝሓበረት ዜና ማእከላይ ምብራቕ ሚድል ኢስት ኒውስ ዝተባህለት ጋዜጣ ኣፍሊጣ። እዚ ስምምዕ ዝተበጽሐ ጉጅለ ሑቲ ኣንጻር መራኽብ ስዑድ ዓረብ ብዘውፅኦ መግለጺ መሰረት ብ10 ሐምለ 2026 ብዝወሰዶ ናይ ዕፅዋን ተኽስን ስጉምቲ ስግኣት ድሕሪ ምፍጣሩ ምዃኑ ኣብቲ ዜና ተጠቒሱ። ወፃኢ ጉዳይ ሚኒስትር ሱዳን ማሐዮዲን ሳልም ኣብ ዞባዊ ምዕባሌታት ምስ ናይ መጀመርያ የመናዊት ጓል ኣንስተይቲ ወፃኢ ጉዳይ ሚኒስትር ኣፍራሕ ዓብደልዓዚዝ ኣልዝዋቢ ብዛዕባ እቲ ጉዳይ ብቴሌፎን ከም ዝተዘራረበ ኣብቲ ዘውፅኦ ሓበራዊ መግለጺ ተሓቢሩ። እቶም ሚኒስትራት ወፃኢ ጉዳያት ክልቲአን ሃገራት ሰላማዊ ጉዕዞ መራኽብ ንምውሓስን ዞባዊ ምርግጋእ ምትሕብባርን ሃገራት ቀይሕ ባሕሪ ክሕይላ ኣብቲ ናይ ሓባር መግለጺኦም ምጥቃሶም እቲ ዜና ፍሊጡ። ናይዞም ክልተ ወፃኢ ጉዳይ ሚኒስትራት ርክብ ነቲ ምክትል ኣዛዚ ሰራዊት ስዑድ ዓረብያ ኣብ ዝሓለፈ ሰሙን 14 ሃገራት ኣብ ዝተሳተፍሉ ብዛዕባ ምንዳፍ ንየመን ዝሓወሰ ምትሕብባር ሃገራት ቀይሕ ባሕሪ ብዝምልከት ንድፊ ንምድላው ዘካየዶ ኣኼባ ተኸቲሉ እዩ። እቲ ኣኼባ ድሕንነት ወሽመጥ ባበል ማንደብ ንምዕቃብ ዝዓለመን ከም ዝነበረ እውን ተሓቢሩ። ኤርትራ ኣብዚ ኣኼባ ዘይምስታፋ ኸዓ ናይ ብዙሓት ኣዘራቢ ኮይኑ ኣሎ። ኣብ መወዳእታ ወፃኢ ጉዳይ ሚኒስትር ሱዳን ምስቲ ኣፍልጦ ዘለዎ መንግስቲ የመን ዝተገብረ ርክብ ኣካልቲ ሱዳን ዞባ ሓባራዊ ዝምድናታት ንምስፋሕ እትገብሮ ዘላ ጻዕሪ ምዃኑ ከም ዝጠቐሰ እቲ መግለጺ ኣመልኪቱ። ዘተ ሱዳንን ደቡብ ሱዳንን ኣብ ምትሕልላፍ ነዳዲ ላዕለዋይ ሓላፊ ልኡላዊ ኮሚተን ኣዛዚ ሰራዊትን ሱዳን ጀነራል ዓብደልፈታሕ አልቡርሃን ብ29 ሐምለ 2026 ብኣማኻሪ ጸጥታ ፕሬሲደንት ደቡብ ሱዳን ጋትሉክ ምስ ዝምራሕ ልኡኽ ኣብ ካርቱም ተዛትዩ። ምይይጦም ብዛዕባ ምትሕልላፍ ነዳድን ካልእ ናይ ሓባር ጉዳያትን ምንባሩ ድማ ሱዳን ታይምስ ሓቢራ። እቲ ብዛዕባ ምትሕልላፍ ነዳዲ ዝተኻየደ ዘተ ድሕሪ ደቡብ ሱዳን
ሁግሊግ ኣብ ዝተባህለ ተወርዋሪ ዕጡቕ ሓይሊ ሱዳን ሰፊርዎ ዝነበረ ቦታ ነዳዲ ሰራዊታ ምስፋራ ንመጀመርያ ግዜ እዩ። እዚ ቦታ ኣብ ግዝኣት ደቡብ ኮርዶፋን ዝርከብ ኮይኑ ቅድሚ ብመገዲ ሱዳን ናብ ወፃኢ ምልኣኹ ኣብ መዓልቲ 130,000 በርሚል ነዳዲ ዝጻረየሉ ማእከል ምዃኑ ኣብቲ ዜና ተጠቒሱ። መራሒ ልኡኽ ደቡብ ሱዳን ጋትሉክ ድሕሪ ትርክብ ኣብ ዝሃቦ ርእይቶ እቲ ተኻየደ ዘተ ብጉዳይ ምትሕልላፍ ነዳዲ ሰላምን ዞባዊ ምርድዳእን ዘተኮረ ምንባሩ ጠቒሱ። ኣተሓሒዙ ከዓ ጀነራል አልቡርሃን ብዛዕባ ዶብ ክልቲአን ሃገራት ናይ ሓባር ንግድን ምስፋሕን ዞባዊ ምርግጋእን ንምዝታይ ናብ ጁባ ክበጽሕ ብፕሬሲደንት ሳልቫኪር ንዝተገብረሉ ዕድመ ከም ዝተቐበለ ረዲኡ። ኣብቲ ክልላዊ ዘተ ብወገን ሱዳን ዳይረክተር ስለያ መሐመድ ዓሊ ሳቢር፣ ጠቕላላ ሓላፊ ኣገልግሎት ጸጥታ ኣሕመድ ኢብራሂም ሙፍደላ፣ ጸሓፊ ወፃኢ ጉዳይ ሙዋያ ዑስማን ካልድን ኣምባሳደር ሱዳን ኣብ ጁባ ዑስማን ከራርን ተሳቲፎም። እቲ ልኡኽ ምስ ቀዳማይ ሚኒስተር ሱዳን ካሚል ኢድሪስ ተራኺቡ ፖለቲካዊ ዝምድና ክልቲአን ጎረባብቲ ሃገራት ብዛዕባ ዝሰፍሓሉን ርክበን ዝድልድለሉን ከም ዝተዘራረቡ እውን ተሓቢሩ። 20 ኢትዮጵያውያን ኣብ ሽወደን ተሰዊሮም። ኢትዮጵያውያን ኣባላት ጋንታ ኩዕሶ እግሪ ኣብ ሃገረ ሽወደን ከም ዝተሰወሩ ናይታ ሃገር ፖሊስ ኣፍሊጡ። እዞም ሓደ ወይ ክልተ ኣመሓደርቲ ዝርከብዎም 20 ካብ 14 ክሳብ 17 ዓመት ዝዕድሚኦም ኢትዮጵያውያን ኣባጽሕ ኣብ ዓመታዊ ውድድር ጽዋዕ ጊትያ ንምስታፍ እዮም ናብ ሽወደን ተጓዒዞም። እቲ ውድድር ኣብ ቦተንበርግ ኣብ ዝተባህለት ከተማ ሽወደን ዝተኻየደ ኮይኑ እቶም ኢትዮጵያውያን ተጻወትን ኣመሓዳሪኦም ኣብ መወዳእታ መዓልቲ ውድድር 29 ሓምለ 2026 እዮም ካብቲ ዝነበርዎ ቤት ትምህርቲ ተሰዊሮም። ፖሊስ ዝሓበሬታ ምስ በጽሖ ብህፁፅ ናብ ዝምልከቶም ኣካላት ጸብጻብ ከም ዘቕረበ ድማ ኣብቲ ዜና ተጠቒሱ። ፖሊስ ነዚ ስጉምቲ ዝወሰደ ናይቲ ዓመታዊ ውድድር ኣሰናዳእቲ ብዝሃብዎ ሓበሬታ መሰረት ምዃኑ እውን ሓቢሩ። እቲ ሃንደበታዊ ምስዋር ናይቶም ኣባጽሕ ናብ ኢትዮጵያ ናይ ምምላስ ድልየት ከም ዘየብሎም ዘመልክት ኮይኑ ብሰንኪ ብኢትዮጵያ ዘሎ ፖለቲካውን ቁጠባውን ቅልውላው ኣብ ሽወደን ዕቑባ ናይ ምሕታት ድልየት ከም ዝህልዎም ተገሚቱ። እንተኾነ ብወገን ላዕለዎት ሰብ መዚ ሽወደን ነዚ ዝምልከት ዝተዋህበ መረጋገጺ የለን። ናይዞም ኢትዮጵያውያን ኣብ መወዳእታ ናይቲ ውድድር ምስዋር ኣብ ጽምብል መዛዘሚ ናይ ዓለም ለኻዊ ኣፍልጦ ዘለዎ ውድድር መንእሰያት ኣሉታዊ ጽልዋ ከም ዘሕደረን ናይዞም መንእሰያት ጉዳይ ብመንጽር ፕሮቶኮል ስፖርታዊ ሕቶ ዕቑባ ከመይ ከም ዝርአ ከም ዘይተፈልጠ ኣብቲ ሓበሬታ ሰፊሩ። ኣብዚ ኣብ ሽወደን ዝተኻየደ እሞ 29 ሓምለ 2026 ዝተፈጸመ ዓመታዊ ርክብ ጽዋዕ ጉትያ ካብ 80 ሃገራት ዝተወከላ ጋንታታት ዝተሳተፋ ኮይነን ካብ ኢትዮጵያ ከዓ 4 ብዝተፈላለዩ ናይ ዕድመ ደረጃ ዝተመደባ ጋንታታት ከም ዝተሳተፋ ተፈሊጡ። ክቡራት ሰማዕትና ንሎሚ ሐሙስ ዜናታት ኣብዚ ፈጺምና ናብ ዝቕጽል መደባትና ነሰጋግረኩም። زرقت كيو يا همم وعقلي بتصحي لوني سنين قيزي
كبلنا ولا ندموتنا ذكرت مالي قال تسوق لبوحدري ماني رساء قال زمالي عقب قدلو حزب ديكون نزوم قصورة كل بدويرو مستنقر تاريخ بوتات الصفوق زنت ولو عدخنا سافر منسنا زي تبكلو كندي وصح ولا دري سمعي يا بايبلتن اني بطريقي وذي بميدا قد كاين كلغا زحدتني منيرو بميدا قد كاين كلغا زحدتني منيرو كرمي غزن برو ملقتي زجو ضينو تلالا تاسدرا زحب حابد السورة يبلالو تهزبي سمعتنا كابز قصيلنا سوا اتا انكو سراحة قصلت فابريكا هقدف زبل ببيت صحفة زينا سلف ديمقراسي حزب إرترا تدالو حاتتا نغرب لكم إرترا بقزي مقزاتي إيطاليا مبزحتنا بأسمرا زتمسرتا أستات شوعة مئتن أسران شمونتن نعشتن مأكلوتن مزقوبات أفريت فابريكاتات كمزن برأها سندات يحبرو زن أفريت تكالات بسنكتي تخطاتالي قزاءت حيلتات زوسدو أعناو سقمتتات
ገሊአን ክዝመታን ከለዋ ዝተረፋ ድማ ዓንየን እየን። ኣብ ግዜ ቃልሲ ንነጻነት ኤርትራ እዘን ትካላት ናብ 4-5 ወሪደን ድሕሪ ነጻነት ከዓ ኣይኮነን ዶ ሓደስቲ ክትከላ ካብተን ኣብ ኣፍ ሞት ዝጸንሓ ዝተሓደሰት እውን የብለንን። ሓይልታት መግዛእቲ ካብ ዕላማታቶም ሓደ ንኤርትራ ብቁጠባ ዶቂስካ ነብሳት ዘይትኽእል ተጸባይት ምግባራ ስለ ዝነበረ እቲ ብልዕሊ ፋብሪካታት ኤርትራ ዝወስድዎ ስጉምቲ እትጽበዮ ነይሩ። በኣንጻሩ ካብቲ ኣካል ህዝቢ ኮይኑ ንነጻነት ኤርትራ ክቃለስ ጸኒሑ ስልጣን ዝሓዘ ኣካል እትጽበዮ ኣብ ኤርትራ ማሕበረ ቁጠባዊ ዳግመ ህንጸት ከካይድ ነይሩ። እንተኾነ ህግደፍ ኣብዚ መዳይዚ ዝተኸተሎ መገዲ ቁጠባዊ ሕውየት ምምጻእ ዘይኮነ ኣብ ልዕሊ እቲ ዝጸንሐ ድኽነት መሊስካ ምድራብ እዩ ኮይኑ ሕሉፍ ሓሊፉ ዳግመ ህንጻ ሃገር ከም ዘይምልከቶ ጓና ናይተን ዝዓነዋ ፋብሪካታት ዛንታ እንዳዘርዘርካ ምቁዛም ኮይኑ ጸኒሑን ኣሎን። ሎሚ ብኤርትራ እታ ብዘይምቁራጽ ትቕጽል ዘላ ብሕታዊት ትካል ህግደፍ መደበር ወታደራዊ ታዕሊም ሳዋ እያ። ሳዋ ኣብ ኣውራጃ ባርካ ካብ ዶብ ኤርትራን ሱዳንን ካብ 25 ክሳብ 30 ኪሎ ሜትር ካብ ኣስመራ ድማ 283 ኪሎ ሜትር ርሒቓ ትርከብ እያ። በቲ ዘለዋ ኩሉ መዳያዊ ጥጡሕነትን ጽንዓትን ብተጋድሎ ሓርነት ኤርትራ ዝተፈላለያ ክፍልታት ዝሰፈራላ እምንቲ ድሕረ ግንባርን መደበር ታዕሊምን እያ ነይራ። ህዝባዊ ግንባር እውን ከም መደበር ታዕሊም ትጥቀመላ ዝነበረትን ብ14 ሐምለ 1994 ከዓ መደበር ታዕሊም ሃገራዊ ኣገልግሎት ክትከውን ዝጀመረት እያ። ካብ 2003 ጀሚራ ድማ ተምሃሮ ካብ ኩለን ካልኣይ ብርኪ ኣብያተ ትምህርቲ ኤርትራ መበል 12 ክፍሊ ትምህርቶም ዛዚሞም ክፍተኑን ክዕለሙን ዝግደዱላ ኮይናላ። ኣብዚ ቀረባ መዓልታት ሰልጠንቲ መበል 38 ዙርያ ሳዋ እቲ ኣብ ኣካዳምያዊ መድረኻት መሪቑ ዘይፈልጥ ኣብ ምምራቕ ተዓለምቲ ሳዋ ግና ዘይበኩር ኢሳያስ አፈወርቂ ኣብ ዝተረኽበሉ ተመሪቖም። ሳዋ ብኣዋጅ ኣብ ዝተመስረተትሉ መንእሰያት ኣብቲ መስርሕ 6 ኣዋርሕ ንታዕሊም 12 ኣዋርሕ ድማ ንኣገልግሎት ብድምር 18 ኣዋርሕ ጸኒሖም ናብ ንቡር ህይወቶም ይምለሱ ዝብል እዩ ነይሩ። ብግብሪ ግና ጉጅለ ህግደፍ ብዝፈጠሮ ምስምሳትን ናይ ኣብ ውግኢና ዘለና ራዕድን እቲ ኣገልግሎት ካብ ቀዳማይ ዙርያ ጀሚሩ መጀመርትኡ እምበር መወዳእትኡ ናብ ዘይፍለጥ ተሰጋጊሩ። እዚ ዘይንጹርን ዘይእሙንን ተግባራት ህግደፍ ከኣዩ ነቲ ኣብታ መደበር ክርአ ዝጸንሐን ዘሎን ዘይሰብኣዊ ተሓሓዛታት ዝያዳ ዘጉልሐ ጥሕሰት ኮይኑ ተመዝጊቡ ዘሎ። ኣብ ሳዋ እቲ ተገዲድካ ናብ ታዕሊም ምእታው መባእታዊ ግህሰት ሰብኣዊ መሰል ኮይኑ እቶም መንእሰያት ኣብቲ ዝጸንሕዎ ብሕፅረት መግቢ ሕክምናን ካልእ መሰረታዊ ቀረባትን ዝተወሰኾ ሕሱም ህይወት እዩ። እቶም ካብ ስድራ ቤቶም ተፈልዮም ኣብቲ መደበር መበል 12 ክፍሊ ክመሃሩ ዝግደዱ ብሰንኪቲ ግዜ ዘይህብ ወታደራዊ ታዕሊም ዘሕድሮ ተጽዕኖን ዋሕዲ መምሃራንን ትምህርታዊ መሳርሕን ደረጅኡ ብዝሓለወ ፍልጠት ከም ዘይቀስሙ ሓሓሊፉ ዝወፅእ ናይቲ መደበር ታዕሊም ምስጢራዊ ጸብጻባት ከይተረፈ ዝምስክሮ እዩ። ካብዚ ሓሊፉ እቶም ኣብቲ ቦታ ዝምደቡ ጨካናት ዓለምትን ኣመሓደርትን ብፍላይ ኣብ ልዕሊ ዕሸላት ደቂ ኣንስትዮ ዝፍጸም ክሳብ ጾታዊ ዓመፅ ዝበጽሕ ኣካላውን ሕልናውን ማህሰይቲ ከም ዝፍጸም ኣብዚ እዋን እዚ በተን ግዳያት ዝኾና ክቃላዕ ጀሚሩ ኣሎ። ኣብ ርእሲ እዚ ዋላ ንኡስ ጌጋታት ኣብ ልዕሊ ዝፈጸሙ መንእሰይ
ዝፍጸም ማእሰርትን ስቃይን ዘስካሕክሕ ምዃኑ ብዙሓት ዘጋጠሞም ዝምስክርዎ ሓቂ እዩ። እዚ ጥራይ ኣይኮነን። ብዘይ ክፍሊት ናይ ወተሃደራዊ ኣዘዝቲ ጀራዲን ከልምዑን ኣባይቶም ካንጹን ዝማስኑ መንእሰያት ብዙሓት እዮም። ኣብዚ ምጥቃም ዘመናዊ መሳርሒ ንቡር ዝኾነሉ እዋን ተዓለምቲ ሳዋ ብጉልበቶም ዝተፈላለዩ ትሕተ ቅርጻ ክሃንጹ ዘፍስስዎ ርሃጽ ከዓ ናይቲ ዘገድዶም ጉጅለ ድሕረትን ጭካነን የርኢ። እዞም በዚ መስርሕ ሓሊፎም ኣብ ዘይምልከቶም ውግኣት ኣትዮም ዝሞቱ ካልእ ይትረፍ መርድኦም ብኽብሪ ዘይንገር ምዃኑ ከዓ ካልእ ቃንዛዊ እዩ። ርሑቕ ከይከድና ኣብ ውግእ ትግራይ ናይ ዝሞቱ መርድእ ዘይምንጋሩ እኹል ኣብነት እዩ። ባይቶ ሰብኣዊ መሰል ሕቡራት ሃገራት ብፍላይ ካብ 2019 ጀሚሩ ግህሰት ሰብኣዊ መሰል ኣብ ኤርትራ ክዝርዝር እንከሎ ንግድዱ ውትህድርና ቅድሚቲ ካልእ ጥሕሰታት ዝሰርዖ ካብዚ ብምንቃል እዩ። እቲ ካልእ ገጽ ግህሰት ብኣዋጅ 82 ዝባር 1995 ዓንቀጽ 17 ሳዋ ዘይበጽሐን ዘየገልገለን ኤርትራዊ ካብ ሃገር ክወፅእ መሰል ዘየብሉ ምዃኑ እዩ። ህግደፍ ንቐጻልነቱ ኣብ ስልጣን ቀዳምነት ስለ ዝህብ ንሳዋ ብቐጻሊ ተተይ ካብ ምባል ኣየብኰረን። ሳዋ ስራሓ ንኽትቀጽል እቲ ዘድልያ መሰረታዊ ጥረ ነገር መንእሰይ ኤርትራ ስለ ዝኾነ እናኣገደደ ኣብ ምቕራብ ኣይተጸገመን። ብኣንጻሩ ማሕበረ ቁጠባዊ ሕቶ ህዝቢ ኤርትራ ኣብ ምምላስ ግዲ ስለ ዘይብሉ ኣይኮነንዶ ሓደስቲ ፍረይቲ ትካላት ክኸፍት ካብተን ዝወደቓ ናይ ምሕዋይ ስጉምቲ ክወስድ ኣይደለየን። ብኣንጻሩ ከምቲ ኮር ተገልበጥ ዝበሃል እተን ዝነበራ ፋብሪካታት ፍንጃል፣ ማዕጺድ፣ ጥርሙዝ፣ ክሻ፣ ክርቢት፣ ሞልጎም፣ ዓለባ፣ ቆርበት፣ ሳእኒ ወዘተ ሎሚ ኣሰረ ናበይ ኣሎ እናበለ ተጠሊዑ ክሓትት እዩ ዝስማዕ። ሳዋ ክሳብ ሎሚ 38 ዙራት ተዓለምቲ መሪቓ መበል 39 ትቕጽል ኣላ። ብማእከላይ ገምጋም ኣብ ሓደ ዙርያ 20,000 መንእሰያት ዝሳተፉ እንተነይሮም እቶም በዚ መስርሕ ዝሓለፉ 760,000 ደኣ ኣበይ ኣለዉ? እዞም መንእሰያት ሕጋውነትን ሓልዮትን ብዝተኸተለ መስርሕ ዝሓለፉን ዝተመሓደሩን እንተዝነብሩ እሞ ብነጻነት ኣብ ዘቤታዊ ንጥፈታት ሃገሮም እንተዝሳተፉ ሎሚ ኤርትራን መነባብሮ ህዝብን ኣብ ከመይ ዝኣመሰለ ውሑስ ደረጃ መሃለወ ምርዳእ ዘጸግም ኣይኮነን። እንተኾነ እዞም መንእሰያት ኣብዚ እዋንዚ እቶም ዝሞቱ ሓሊፎም እቶም ዝተረፉ ድማ ኣብ ፈቐዶ ስደት በቲ ሓደ ወገን ህይወቶም ክመርሑ በቲ ካልእ ወገን ከዓ ነቲ ኣደዳ ስደት ዝገበሮም ባርነት ባሓርነት ንምምካት ኣብ መስርሕ ቃልሲ ኣለዉ። ንስኻትክን ብሓበር ንሕና እዌ ኣነ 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 ንስኻትክን ብሓበር ንሕና መላዝምትን ኣሕዋትና ንኣሕዋትና ኣሕዋትና የልን ዝፈልየና ኣሕዋትና ብእውነት ህድኣትና ኸይትእዘምት ሕሰና ኸይጐልበት ስለ ፍቕሪ ንዛተ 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 ብትሪ ነበረት ከይትበሃል ፍቕሪ
تشح خبري تماري في مدن أبينا ترحجة معرتكم معدنا برخص شاي عنقلو إتا حلال نسا حلال يلا من قيد بلنا قيد سوى الجريسة مسرت حالنا فرقية النساء فالفضع عين ما يعنى تنتنا يقدامت بدبت قيد العبت ترانا نسوات عين سيو تعود عبن أصيد وانتن كوينا أواج فغرنا أواج عدل تخقوس عدل بينا شكرنا هذا ساسن وقيدنا ولا تابع لنا شكرنا هذا ساسن وقيدنا ولا تابع لنا نسخاتكن بحبر الحنا جوي أني نسخاتكن بحبر الحنا ملازمتنا أحواتنا يلن زفلنا أحواتنا بونتي هدأتنا خيط زمتي السما خي قلبتي سما فقري نزاتي بتري نبرت كي تبقى الفقري فقري تشتح خبري تمارد في مدن أبينا ترقده معرتكم معدنا برخص شاي عنقلو إتا حلال نسا حلال يلا من قيد بلنا قيد سوى الجريسة مسرت حادنا فقر إيات النساء فالفضع عين ما ياكل انتكاب قدامت بدبت قيد العبت ترانا نسان عينك سيوت عوات عبد أصيد وانتن كوين أواج فقرنا أواج عدل تخيقوس عدم بينا شكرنا هذا ساسن وقيدنا ولا تابع لنا شكرنا هذا ساسن وقيدنا ولا تابع لنا شكرنا هذا ساسن وقيدنا ولا تابع لنا إيرتراوي من صحابة تينكا ربا مسكار سدتيو مفتح شكركا عاد زبن تخبر اللون سخدنكا رزقنا لك مفتح تطهيكم ودابلكا عاد تاريخكا حكم صغرن البحاليات كاب زمانكا خيرك فيت ملف سعود سدت كجيسكا غيرت قنا تحلي تسمع أصدق ما سدت معدك ولا فتح يكونن جميل خون سدت مرجعنا ود مريت بالصحابة تينكا ربا مسكار سدت اليوم متشكركا رزقناك رزقنا لك مفتاح تحيق المدابلك عالتاريخك حكم فقرن البحاليات خبزنانك غير قفيت عدف سعود عالسدت تقيسك غير تقنا فتح يكونن لك ما سدت كتعاسي نامئنا فتح مثلي جميل ثوان سدت مرجانا أبنافتن حدا نخون أحواتي شقرنا نتفنن بزي سمرت بزي حادنت يلا تعبت ነፃነትና
ትካቦ ዘይኮነስ ውፅኢት መሪር ቃልሲ እዩ። ብቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ ዝተዳለወ ሓተታ ህዝቢ ኤርትራ ነጻነቱ ብዘይካ ብቓልሱ ብኻልእ መገዲ ከም ዘይረጋገጽ ምስ ዓገበ ቃልሲ ከካይድ ወሲኑ ነዚ ቃልሱ ንምዕዋት መሳርሒ ዝኾኖ ውዳቤ ክህልዎ ድማ ናይ ግድን ነይሩ። ውዳቤ ናይ ሓባር ረብሓን ዕላማን ዘለዎም ኣካላት ብናይ ሓባር ጻዕሪ ንኽዕውትዎ ዝጥቀምሉ ሓባራዊ ኣገባብ እዩ። እዚ ናይ ሓባር ናይ ቃልሲ መሳርሒ ውደባ ብሃታሃታ ጠፍጢፍካ ዝስራሕ ዘይኮነስ ናይ ገዛ ርእሱ ቅጥዕን ኣገባብን ሒዙ ብመስርሕ ዝሓልፍ እዩ። ናይዚ ዝምስረተሉ ቅጥዒ ጽፈትን ድልዳለን ከዓ ኣብ ትሕዝቶ ናይቲ ብኡ ቢልካ ዝብጻሕ ዓወት ናይ ገዛ ርእሱ ጽልዋ ኣለዎ። ኤርትራውያን ተቓሊሶም ነጻነት ዘውሓሱለን ውድባት ኤርትራ ኣብ ሕድሕደን ዝነበረ ፍልሊ ምስሓሓብን ብሰንኪ እዚ ምስሓሓብ ዝፈሰሰ ደምን ዝባኸነ ንብረትን ግዜን ንታሪኽ ገዲፍካ ነጻነት ኣብ ምምጻእ ነናተንግደ ከም ዝነበረን ፍሉጥ እዩ። ብዓብዩ ከዓ ናይዘን ውድባት ኩሉ መዳያዊ መሰረትን መንቀልን ህዝቢ ኤርትራ ስለ ዝነበረ ቀዳማይ ዋና ናይቲ ነጻነት ንሱ እቲ ህዝቢ እዩ። ህዝቢ ኤርትራ ቀንዲ ዋና ነጻነት ዝኾነሉ ምኽንያት ደቁ መሪቑ ኣብ ቃልሲ ስለ ዘሰለፈ ጥራይ ኣይኮነን። ባዕሉ እውን ኣብቲ መስራሕ ሃናጺ ሓሳባት ብምሃብ ብዛዕባ ጸላኢ መሰረታዊ ሓበሬታታት ብምቕራብ ነቲ ናይ በረኻ ምንቅስቓስ ምስቲ ኣብ ውሽጢ ጸላኢ ዝነበረ ቅርብነት ብምትእስሳር ተጋደልቲ ብምዕንጋልን ዝሓመሙ ብምሕካምን ኣብ ዓውዲ ውግእ ልኡል ደገፍ ብምሃብን ዘበርከቶ ልዕሊኡ እንተዘይኮይኑ ትሕቲ ናይቶም ብረት ዓጢቖም ኣብ ዓውዲ ውግእ ዝረጋረጉ ዝነበሩ ተጋደልቲ ዝስራዕ ኣይኮነን። ሓይሊ መግዛእቲ እውን ናይ ህዝቢ ወሳንነት ተረዲኡ ዓዲ ንምውዓሉ ዝወስዶ ዝነበረ ስጉምትታት ዘናሕሲ ነበረን። ሓደ ውድብ ነቲ ህዝባዊ ምልዕዓል መልክዕ ኣብ ምትሓዝን ምምራሕን ዝህልዎ ግደ ዝከሓድ ኣይኮነን። ብዝኾነ መልክዑ ቐሪቡ ልዕሊ ኣበርክቶ ህዝቢ ክስራዕ ማለት ግና ፈጺሙ ኣይከኣልን እዩ። ከምቲ ዝምድና ባሕርን ዓሳን ውድብ ብዘይ ህዝቢ ክህሉ ኣይሕሰብን እዩ። ውድባት ኤርትራ ኣብቲ ነዊሕን መሪርን ቃልሲ ምእንቲ ነጻነት ንግደ ህዝቢ ክሳብ ክንደይ ግቡእ ክብደት ይህብዎ ነይሮም ከም ሓደ ኣገዳሲ ታሪኻዊ ተመክሮ ብኽኢላታት ክጽናዕ ዝግብኦ እዩ። እቲ ቀንዲ ክምዘን ዝግብኦ ድሕሪ ነጻነት እዚ ብተግባር ሓላፍነቱ ብግቡእ ዝኸፈለ ህዝቢ ኤርትራ ቦትኡ ኸመይ ነይሩ ከዓ ነጸብራቕ ናይቲ ውድባት ህዝባዊ ወሳንነት ዝህብኦ ዝነበራ ክብደት እዩ። ኩልና በብናትና ተመክሮ ከነረጋግጾ ከምንኽእል ድሕሪ ነጻነት ኣብ ኤርትራ እቲ ኣብ በረኻ ዝጸንሐ ከም መምጽኢ ነጻነት እቲ ብዓዲ ኾይኑ መስተንክር ተሳትፎ ከበርክት ዝጸንሐ ህዝቢ ድማ ከም ናጽነት ዝተመጽወተሉ ኾይኑ እዩ ቐሪቡ። ሲብል ድዩ ተጋዳላይ ብዝብል ብኣሽካዕላል ከዓ እቲ ብረት ዘይሓዘ ከም ዘይተጋደለ ምሲልካ ምርኣይ ልሙድ ነይሩን ኣሎን። ምናልባት ኣብ ሜዳ ዝነበሩ ተጋደልቲ ቃልሶም ዝያዳ ዝመረረ ነይሩ ተባሂሉ ማዕርግን መዳልያን ከምኡውን መሰረታዊ መሰል ህዝቢ ኣብ ሓደጋ ዘየውድቕ ሓለፋ እንተተገብረሎም ኣይመጓየን። ካብዚ ሓሊፉ ብረት ዓጢቕካ ስለ ዝተቓለስካ ኣብ መሰረታዊ መሰል ነጻነት ንህዝቢ ኣይምልከተካን እዩ ብዝብል ምሽቑራር ብገበን ዘይረኣየሉ ምኽንያት የለን። እቲ ክሳብ ሕጂ ብኤርትራ ዝርአ ዘሎ ብኩራት ተሳትፎ ህዝቢ ኣብ ኩሉ መዳያቱ ሃገርን ህዝብን ከዓ
ካብዚ ጥልመት ዝነቅል እዩ ምስ ኩልቲ ብጸግኡ ዘይምጥቃሙ ህዝቢ ኤርትራ ሕጂ እውን እዚ ዋንነት እዚ ብጉጅለ ህግደፍ ክባረኸሉ ክጽበይ ግብኦን እዩ ነዚ ብዋግኡ ዝመጸ ግና ፍርርያቱ ዝተነፍጎ ነጻነት ከኽብሮን ክዝክሮን ይግብኦ ንጉጅለ ህግደፍ ዝረኸብና መሲሉና ንናጽነት ካብ ምንኣኣስ ክንጥንቀቕ ይግባአና ሓደ መዓልቲ ብቱካቦ ዘይኮነስ ብቓልሲ ነጻነት ኤርትራ ናብቲ ዋንኡ ክርከብ ምዃኑ ጥርጥር የለን ጉጅለ ህግደፍ ብጉልባብ ናይ ነጻነት ኢዮቤልዩ ከውድኽድኽ እንከሎ ህዝቢ ኤርትራ ዝዝኽትመሉ ምኽንያት የለን ኣብቲ ኣገባብ ኣከባብራ ናይ ጉጅለ ህግደፍን ህዝቢ ኤርትራን ላዛ ክፈላለ ባህርያዊ እዩ ዓመት መጸ ጉጅለ ህግደፍ ኣብ ዘየለኹ ውንነት ናይ ጽቡቕ ኣለና ነጋሪት ክወቅዕ እዩ ዝነብር በአንጻሩ ህዝቢ ኤርትራ ናይ ብፍረ ነጻነተይ ኣይተጠቐምኩን መቓልሕ ከስምዕን መጻኢ ቃልሱ ክእምትን ናይ ግድን እዩ ልዕሉ ኩሉ ከዓ ነጻነት ህዝቢ ኤርትራ ባዕሉ ዘምጽኦ እምበር ብጉጅለ ህግደፍ ዝተተኽበሉ ከም ዘይኮነ በሪኹ ክርአ ይግብኦ حمقلو لبين كله تدالو صبقلو حمقلو لبين كله تدالو تدالو يا خي لبي تدالو صبقلو حمقلو لبين كله تدالو صبقلو حمقلو لبين كله تدالو يا خي لبي تدالو جح زبل فقري واشتغى لغليخو وزن مستبحل نتيفو لريخو تعشحت اماني مستحتر اقري قزا مستقبا بقزحي بقري تابعلت مبتعا قلا مستزنقر اللومي يا أشياء تمار مسترسع بحدة أمنة معرف كم زسبو كم وفب وسيكا لبيك وراح لبم تخلى خنسو قربة بقي بزل بسام بالحد قدمو لوح مالت عاشا لبا مالت بوراح ترقوم زمنايو لبي بز سراح لبي بز تمراح زاد فقر خاف شويت مثبت امنة تقدي على بنتك كايحي محير اهتا واشتخان كيهسا صبق ونبحما قفلت كم زقواسي موصبتهم كل الشحطان كماين واين سلطان عندرات المداب النت زمتا فقر السبنت فوق يمو لبياب زقزيري الدحر كي تبزح تقازي وكل خطبت ما تدالو صبق اللوح مقالو انت مس فقري مرين بطري صبق اللوح مقالو كعبق نت مستلع ظلمت صبق اللوح مقالو هي اللوحات مسكب معات صبق اللوح مقالو تركم زمان
قالت زقزي سقوم من يلان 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 نعا زي حزيني لبي يتكرع قراح لا قراح لبي يتكرع قراح لا قراح موسوبتهم كل الشحطان كما ينوين سلطان عندرات المدى بإمنات زمتا فقر السبنات فقود يمو البياض زقزيري الدحر كي تبزح تكازين وخلو خطقت موتا دالو صبق قالو حمق قالو انت مس فقري مرير بطري صبق قالو حمق قالو كعبق منات مستلع ظلمات صبق قالو حمق قالو هي موقات مسكحبو معات صبق قالو حمق قالو تركم زمن عيون لباي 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 يعلبلو كرسا بيت العلاي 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 محرد زور دلو حال مش متقبعنا يا حتم ما حتم قالت زقزي سقوم من يلان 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 نعا زي حزيني لبي يتكرع قراح لا قراح لبي يتكرع قراح لا قراح زخبركم سمعتنا نالهم مدبنا أبزي تزيمنا لنا زمسا حموس بخالي مدب كساب نرغب دحنك النيو النابلنا بذات سعب مزيكا نسنابتكم سناي كناي
They